ሰላም ክቡራት ተዓዘብትና፣ ከመይ ጸኒሕኩም? ዜና ስፖርት ሒዘልኩም ቀሪበ ዘለኹ ናትናኤል ዘሚካኤል እየ። ንምክትታልኩም ድማ ብኽብሪ ይዕድም። ኣትለታት ዞባ ዓንሰባ ካብ 1 ክሳብ 3 ሚያዝያ ኣብ ኣስመራ ብደረጃ ሃገር ዝተኻየደ ውድድር ኣትለቲክስ ብትራክን ፊልድን ሲኒየር ልዕሊ 20 ዓመት ምስታፋ ዝምስገን ዓወታት ምዝጋባ ኣይርሳዕን። ኣብቲ ከተማ ከረን ዝኣተወትሉ ብህዝብን ላዕለዎት ሓለፍቲ ዞባን ድሙቕ ኣቀባብላ ድማ ተገይሩላ። ከም ዝፍለጥ ኣብቲ ውድድር ዞባ ዓንሰባ ካብ ትሽዓተ ንኡሳን ዞባታት 15 ደቂ ኣንስትዮ ዝርከብኦም 39 ተወዳደርቲ ኣሳቲፋ ሽዱሽተ መዳልያ ወርቂ፣ ሸውዓተ ብሩር፣ ትሽዓተ ነሓስን ብድምር 22 መዳልያታት ክትዓትር በቒዓ እያ። ዝተጨበጠ መዳልያ ብጾታ ክረኣ ከሎ 15 መዳልያታት ብደቂ ተባዕትዮ ክምዝገብ ከሎ ሸውዓተ ድማ ብደቂ ኣንስትዮ ተዓቲሩ። ደቂ ተባዕትዮ ሓሙሽተ መዳልያ ወርቂ ክዓትሩ ከለዉ ደቂ ኣንስትዮ ድማ ሓንቲ መዳልያ ወርቂ ጨቢጠን። እዚ ብዓይነታዊ ክኸውን ከሎ ደቂ ተባዕትዮ 16,000 ናቕፋ ክረኽቡ ከለዉ ደቂ ኣንስትዮ ከኣ 7,500 ብጠቕላላ 23,500 ናቕፋ ክረኽቡ ክኢሎም እዮም። ክፍልን ባህልን ስፖርትን ዞባ ዓንሰባ ኣትለታት እቲ ዞባ ከረን ኣብ ዝኣተወትሉ ንምትብዖም ናይ ድራር እንግዶት ኣብ ዝገበረሉ ንጻዕሪ ኣትለታት፣ ኣሰልጠንቲ፣ ትካላትን መሻርኽቲ ከምኡውን ንኹሎም ነዚ ዝተረኸበ ዓወት ክውን ንምግባር ዝጸዓሩ ሞጊሱ። ፕሬዚደንት ፌደሬሽን ኣትለቲክስ ዞባ ዓንሰባ መምህር ተስፋ ሚካኤል ኣብርሃ ኣብቲ ኣጋጣሚ ኣብ ዘስምዖ ቃል ተረኺቡ ዘሎ ስፖርታዊ መኽሰብ ንምዕቃቡ ንቐጻልነቱን ንኣትለቲክስ ምንጪ ኣታዊ ዝኸውን ክለብ እትረኽበሉ ባይታ ክጣጣሕ ኣዘኻኺሩ። እዚ ከምዚ ኢሉ እንከሎ፣ ብኹሉ ዓቕምና ጥዕንኦም ዝተሓለወ ስፖርታውያን ስነ ጥበባውያንን ተምሃሮን ምፍራይ ንጽዓት ኣብ ትሕቲ ብዝብል ቴማ ኣብ ንኡሳን ዞባታት ከረንን ኣስማጥን ቅነ ስፖርታዊ ውድድራት ተኻይዱ። ኣብቲ ካብ 25 መጋቢት ክሳብ 1 ሚያዝያ ኣብ ከተማ ከረን ዝተኻየደ ቅነ ስፖርት ካብ ናይ ዝሓለፉ ዓመታት ፍልይ ስፍሕን ዝበለ ኣብያተ ትምህርቲ ዓቕመን ዝፍትሻሉ፣ ተምሃሮ ድማ ዓቕሞም ዘንጸባርቕሉ ባይታ ምንባሩ ኣብ ናይ መዛዘሚ ስነ ስርዓት ተገሊጹ። ኣብ ጨንፈር ሚኒስትሪ ትምህርቲ ዞባ ዓንሰባ ሓላፊ ባህልን ስፖርትን ጥዕናን መምህር ተወልደ ጴጥሮስ ኣብ ዝሃቦ መብርሂ፣ ኣብቲ ቅነ 6,352 ተወዳደርቲ ተምሃሮን ኣለይቲ መምሃራንን 1,240 ጋንታታት ኣብ ውድድር ኩዕሶ እግሪ፣ ኩዕሶ መርበብ፣ ሰኪዔት፣ ቼዝ፣ ኣትለቲክስን ባህላዊ ውድድራት ብስሩዕ ከም ተሳተፉ ሓቢሩ። ብተመሳሳሊ ካብ 24 ክሳብ 27 መጋቢት ኣብ ንዞባ ኣስማጥ ቅነ ትምህርቲ ባህልን ስፖርትን ተኻይዱ። ኣብታ ብትሽዓተ ኣብያተ ትምህርቲ ንዞባ ኣስማጥ ዝተሳተፉ ቅነ ብጠቕላላ 457 ተምሃሮ መምሃራንን ውድድር ጉጅለታት ባህሊ፣ ማእከላይ ደረጃ ኣብያተ ትምህርቲ፣ ውድድር ሓፈሻዊ ፍልጠት፣ ውድድር መደረ ብቋንቋ እንግሊዝን ውድድር ኣትለቲክስን ተኻይዱ። እቲ ንኣርባዕተ መዓልታት ዝቐጸለ ቅነ ስፖርት ንኡስ ዞባ ኣስማጥ ተምሃሮ ምስ መዛንኦም ዝያዳ ፍልጠትን ዘስፍሕሉን ዝምድንኦም ዘትርርሉ ኣጋጣሚ ምንባሩ ኣብ ቤት ጽሕፈት ትምህርቲ ንኡስ ዞባ ኣስማጥ ሓላፊ ባህልን ስፖርትን ጥዕናን መምህር ሱሌማን መሓመድ እብራሂም ሓቢሩ። ቅነ ስፖርት ብቑዕ ተምሃራይ ንምፍራይ ብንቕሓትን ስነ ምግባርን ስፖርታዊ ክእለትን ንምምልማልን ብክብርታትን ባህልን ሕብረተሰብ ንምኽስኳስን ተመክሮታት ንምልውዋጥን ኣገዳሲ ምዃኑ ዝሓበረ ሓላፊ ትምህርቲ ንኡስ ዞባ ኣስማጥ መምህር ኢብራሂም እኩድ፣ ወለዲ ነዚ ተረዲኦም ኣበርቲዖም ክደፍኡሉ ኣዘኻኺሩ። ኣብቲ ኣጋጣሚ ካብ 1988 ኣትሒዙ ኣብ ከባቢ ጃኒ ንስፖርት ኣብ ምግልጋል ስፖርተኛታት ኣብ ምትብባዕን ዝርከብ ወዲ 70 ዓመት ኣብነታዊ ኣቦ ኣቶ ሓጅ ዑስማን ዑመድ ፍሉይ ሽልማት ካብ ቤት ትምህርቲ ጃኒ ተዋሂቡ። ኣብ መወዳእታ ዕዉታት ተወዳደርቲ ካብ ኢድ ሓላፊ ትምህርቲ ንኡስ ዞባ ኣስማጥን ኣመሓዳሪ ሓውሲ ከተማ ኣስነዳን ዝተዳለወሎም ሽልማት ተቐቢሎም። ንዝኽሪ ገዲም ስፖርታዊ ነፍስሄር ብርሃነ ተወልደ መድህን ማለት ባራነ ዝተሰርዐ ጸወታት ገዳይም ኩዕሶ እግሪ ዝሓለፈ ቀዳም ኣብ ሰዓታት ቅድሚ ቀትሪ ኣብ ሜዳ ካምቦ ቺቸሮ ቀጺሉ ውዒሉ። ፈለማ ንሜዳ ዝወረዳ ጋንታታት ቺፖሊንን ኤልፓን ክኾና እንከለዋ፣ ቺፖሊን ድማ ኣብ ልዕሊ ኤልፓ ብገፊሕ 4-0 ተዓዊታ። ኣብቲ ጸወታ ቺፖሊን ኣብ ውሽጢ 1 ደቂቕ ብፋኑኤል ግርማይ ሸቶ ኣመዝጊባ። ከምኡውን ኣብ መበል ራብዓይ ደቂቕ መኮነን ዘውደ ካልኣይቲ ሸቶ ምምዝጋቡ ንመሪሕነት ቺፖሊን ኣደልደሉ። ጸወታ ድማ ንዕረፍቲ 2-0 ኣምርሐ። ድሕሪ ዕረፍቲ ካብ ግዜ ናብ ግዜ ንማእከል ሜዳ ክትቆጻጸር ዝተራእየት ቺፖሊኒ ኣብ መበል 42 ደቂቕ ኣብርሃም መልኣከ ማለት ቆሎ ናይ ቺፖሊኒ ዝፈተና ልዳት ሃሪማ ተመሊሳ። ጸወታ እናረሰነ ኣብ ዝኸደሉ እዋን ኣብ መበል 45 ደቂቕ ሳልሰይቲ ሸቶ ብፋኑኤል ግርማይ ከምኡውን ኣብ መበል 55 ደቂቕ ብቶማስ ኣፈወርቂ ምምዝጋብ ጸወታ ብዓወት ቺፖሊኒ 4-0 ተዛዚሙ። ስዒበን ኣብ ሜዳ ዝወረዳ ጋንታታት ኣልታሕሪርን ሜሎትን እየን ነይረን። ኣብ መበል 10 ደቂቕ ተጻዋታይ ሜሎቲ ዮናስ ጽገ ማለት ባጆ ካብ ርሑቕ ዝሃረማ ሸቶ ምምዝጋብ ብመሪሕነት ሜሎቲ ንዕረፍቲ 1-0 ኣምርሓ። ድሕሪ ዕረፍቲ ኣብ ዝቐጸለ ጸወታ ብፍላይ ጋንታ ሜሎቲ ዘርእይዎ ዝነበሩ ናይ ጋንታ ውህደት ዝነኣድ ነበረ። ብወገን ኣልታሕሪ እውን ኣብ መስመር ምክልኻል ዝነኣድ እኳ እንተነበረ ኣብ መጥቃዕቲ ኣፈጻጽማ ኩዕሶ ግን ኣይግድን። ጸወታ ከምዚ ኢሉ ክቕጽል ከሎ ኣብ መበል 33 ደቂቕ ሓድሽ ተወልደ ናይ ኣልታሕሪር ዝሃረማ ብሓላዊ ልዳት ሜሎቲ ሃብቶም መሓሪ ዝመኸነት ንተዓዘብቲ ካብ መቐመጢኦም ዘተንስአት ነይራ። እንተኾነ ግን ኣብ መበል 63 ደቂቕ ኣልታሕሪር ፍጹም ቅልዓ ረኺቦም ዳንኤል ዘሮም ድማ ከይተጋገየ ኣብ ሰኪዐት ብምቕማጡ ጸወታ ማዕረ 1 ብ1 ከም ዝተዛዘመ ኮሚተ ገዳይም ጋንታት ኩዕሶ እግሪ ኣብ ዝሰደዱልና ጽሑፍ ገሊጾም። ክቡራት ተዓዘብትና፣ ንሎሚ ዕለት ዝተዳለወ ዜና ስፖርት ኣብዚ ተዛዚሙ ኣሎ። ምስ ካልእ መደባት ኤሪ ቲቪ ንገድፈኩም። ሰሰናዩ።